ትግራይ እየ። ያው መጀመርያ ሓቲተ ነይረ፣ መጀመርያ ክወሃበና ነይርዎ ዝብል ኣስተያየት ኣለኒ። እግረ መንገደይ እቶም መቕረብቲ እውን ከመስግን እሞ፣ ዜሮ ዜሮ እቲ ኣጀንዳ ያው ስፐሲፊክ እዩ፣ ፍሉጥ እዩ። ኣብ ፖለቲካዊ ምሕደራ እዩ ዘሎ፣ ፖለቲካዊ ተንከፍ ኣብኡ እንታይ ጸወታ ዘሎ እዩ። ምናልባት ኣብ ገለገሊኦም እውን ትብል ምንቅስቃስ፣ እቲ ቻለንጅ፣ እቲ ፈተና ይፈልጦ እየ። መቕረብቲ እውን ያው እቲ ሃርድል ዝተባሃለ ሸረፍ ኢሎም ሓሊፎሞ ብዙሕ ኣይተግበርን። እቲ ኖውለጅ ካብ ግሎባል ተኣሽምዎ መይኻ ገለ ክርከብ ይኽእል እዩ። ብፍላይ ነዚ ኢሊት እዚ ማለት እዩ። ናብቲ መፍትሒ ክትመጽእ ግን እቶም ቻለንጅ ጌርና ሃውሉ እዩ። ኣነ ገሊጥና ተንሪኦ በሃላይ ኣብቲ ናይቲ ሕብረተሰብ ኣመለኻኽታስ እንታይ እዩ? እንታይ እዩ ኢንስቶል ተገይሩሉ ኣብቲ ናይ ሕብረተሰብ ኣእምሮ ኣብ ህዝቢ ትግራይ ማለት እዩ ዝሓለፉ 50 ዓመታት ዝብል ወሳኒ ነገር እዩ። ማለት ብናይ ማን እዘን ሲቪል ማሕበራት እዚአን ጥጡሕ ባይታ ኣብቲ ህዝቢ እውን ኣብቲ ምሕደራ እውን ኣሎ ድዩ የለ ይብል ናይቲ ህዝቢ ክስታይ ምርኣይ ኣገዳሲ እዩ። ሓንቲ ኤግዛምፕል ክዛረብ ወይ ኣብ ሓራ መሬት እውን ስለ ዝዓበኹ ኣብ ሓራ መሬት ማሕበራት ነይረን እየን። ኣብ ናይ መናእሰይ ናይ ገለ ገለ ዝበሃላ ማለት እዩ። ቄስ ትውልዲ ዘገልግላ። ኣብ ዕዳጋ መዓልቲ 3፣ 4000፣ 5000 ህዝቢ ተኣከቦ ሓደ ካድረ መፂኡ ንሓደ የይውስን የጋድል የለ ማሕበረሰብ ንመንእሰይ ኣብ ዕዳጋ እዛ ንህድሞ ክቕጥቅጥ 4፣ 5000 ህዝቢ ጸጥ ኢሉ እዩ ዘሎ። ሎሚ እውን ኣብኡ እዩ ማለት፣ ትማሊ እሱ መፂኡ ማለት። ተቐጥቂጡስ ደስ ኣይሉ ተገብረ ማሕበረሰብ እዩ እኒሄና ልማልድ እዩ። እቶም ለውጢ ክመፅእ ኣለዎ ኢሎም ዘለዉ the same face ኣብዚ ዘለዉ እቶም ዓበይቲ መራሕቲ እሶም ባዕሎም እዮም ትማሊ ነይሮም፣ ሎሚ እውን ኣብዚ ነይሮም። እቲ ሕብረተሰብ እዚ ፌስ እዚ እውን፣ እቲ ሴት ኣፕ እዚ እውን ከይተቐየረ ንሲቪል ማሕበራት ኣብ ክስታይ፣ ኣብ ዲሞክራታይዜሽን ሃመይ ሮል ይፃወታ ምባል ንዓይ ቀልዲ እዩ። ምኽንያቱ ኤኒ ኣጌንስት ናይቲ ናይ ህወሓት ሴት ኣፕ ዝተንቀሳቐሰ ሙሉእ ይኽርተም ስለ ዝነበረ፣ ያው ይፍለጡ እዮም። እቶም ጎዳጉዲ ባኽላ ገለ ሎሚ እውን ቀሪቦም ኣለዉ። ዳዚ ኢላ መቐለ ክሳብ ኣሕዋትና ይቕንጸላ ኣለዋ፣ ይዕመጻ ኣለዋ፣ ንርኢ ኣለና። ንምንታይ? ሶ እተን ሲቪል ማሕበራት ምናልባት ስለ ዘይተለዓለ እምበር ኣብቲ ናይ ኢኮኖሚ ምንቅስቃስ፣ ኣብ ሪሊፍ፣ ኣብ ሪሃቢሊቴሽን፣ ኣብ ኢመርጀንሲ ዲቨሎፕመንት ያው ናይ ስራሕ ዕድል እውን ስለ ዝፈጥራ ይንቀሳቐስ ኣለዋ እየን። ቶዋርድስ ፖለቲክስ ግን እዩ እቲ ሴት ኣፕ ክሳብ ዘይተቐየረ፣ which is ናይ ህወሓት ሴት ኣፕ ክሳብ ዘይተቐየረ፣ ኣብ ዲሞክራሲያዊ ታሽሙ ለውጢ ከምፅኣ እየን ኢልካ ምግላፅ ጌጋ እዩ። ንሪኣ ኣለና እዛ ትግራይ። ደቅና እዚ ድንኳን ሰዲድና ክሳብ ንምለሳ ንጭነቐሉ ግዜ ኢና ዘለና። ንምንታይ ኢና? እዚ ኤራኦም ሸፋፊኖም ሓሊፎም። እንድሕር ትግራውን ዝዕሾ ኮይኑስ በበይ ገይረን እየን ክንቀሳቐሳ ዘለን ማሕበራት? እሱ እዩ ክለዓል ነይርዎ ዝመስለኒ። ካብኡ እተን ህወሓት ዝፈጠረን ማሕበራት ኣለዋ፣ እተን ኣብ ተላዒለን እየን። ማሕበር ደቂ ኣንስትዮ። እንዳጠቓለልካ ሓሳብ። እሺ። እዘን ማሕበራት እዚአን ተፈጣሪአን፣ ምስ ፈጣሪአን እየን ዝመስላ ከምቲ ዓንተ ዝተጠቐሰ። ለይቲ ኣሎን ፖለቲካዊ ጥብቅና ኣድቮካሲ ክሰርሓ። ኣይ ጾታና ካብ ሎም መዓልቲ ተባዕትን እዩ ኢልክን መግለፂ ውፃእ ተዝበሃላ ቀጢለን እየን ዘውፅኣ። ሶ ፖለቲካል ሴት ኣፕ ክቕየር ኣለዎ፣ እቲ ፌስ እውን ክቕየር እዩ ዘለዎ። በሃላይ እየ። Thank you. ኣብኡ ካብ ዝተመደቡ ሰባት ሓደ ኣነ ስለ ዝኾንኩ፣ ኣብቲ ጻውዒት ዝምልከት ዝቐረበ ሓበሬታ ንምስትኽኻል ሓንቲ ርእይቶ ክህብ ይደሊ። ኖ ብጣዕሚ ዓብዪ ተጽዕኖ ዘለዎ ውድብ ህወሓት፣ ኖ ኣብ ናይ 2012 መረጻ ዝተሳተፋን ኣብ መኸተን ዓብዪ ተራ ዝነበረን እንውናት ንባይቶና፣ ንሳልሳይ ወያነን ካልኦትን ክንገድፍ፣ ተን 2016 ዓመተ ምህረት ቅድሚ ሓደ ዓመት ዝተመስረታ ውድባት እውን ከይንገድፍ ብጥንቃቐ ኩለን ናይ ፖለቲካ ውድባት ክሳተፋ ኣብ ሪከርድ ዘሎ ጻውዒት ጌርና ኢና። ጀነራል ጻድቃን ኩሉ ግዜ ዝከታተላ እዚኣ እያ። ኩሎም ማሕበራት፣ ኩለን ውድባት፣ ኩሎም ቢሮታት መጺኦም ዶ ኣይመጹን ዝብል ብተደጋጋሚ ዝከታተላ ነገር እዚኣ እያ። ሓላፍነት ወሲድና እውን ንኩለን ውድባት እስካብ ሎሚ ዝተገበራ ዋዕላታት ዘይተፀውዐ ውድብ የለን። ኖ ህወሓት ዝኣክል ዓብዪ ተፅዕኖ ዘለዎ ውድብ ማለት እዩ። ሓደ እዚ እዩ። ንዓሲምባ፣ ውድብ ዓሲምባ ሓደ ግዜ ረሲዕናዮ፣ ብናይ ኮሙኒኬሽን ጉድለት ይቕርታ ሓቲትናዮ ኢና። ንቕድሚት እውን ቀፃሊ መደብ ስለ ዝኾነ፣ ሓደ ተልእኾ ናይ ግዝያዊ መንግስትን ናይ ኩለን ፖለቲካዊ ውድባትን ሓላፍነት ዝኾነ መፃኢ መረፃ ዲሞክራሲያዊ ካብ ምግባርን ተሳትፎ ህዝቢ ብመሰረቱ ካብ ምቕያርን ኣንፃር ዝተትሓዘ ዒላማ ዝሓዘ ተኸታታሊ ሰሚናራት ስለ ዘሎ፣ ናይ ውድባት ተሳትፎ መሰረታዊ ምዃኑ እቲ መንግስቲ ይኣምን፣ እቲ ሴክሬታርያት፣ እቲ ክላስተር ይኣምን፣ ኣብ ስራሕ ተመዲብና ዘለና ሰባት እውን ንኣምን ምዃንና፣ ምናልባት ናይ ሓበሬታ ናይ ልውውጥ ሽግር ተልዩ ኣባዲ ኣብ ውሽጢ ቸክ ክትገብሮ ትኽእል ኢና። ንሕና ብቐጥታ ንቶም ናይ ውድባት ኣመራርሓ ኢና ንፅውዕ። ኣብዚ ምድንጋር ክህሉ የብሉን። ንተን ውድባት ክብሪ ተባሂሉ ተይኮነስ፣ ምእንተ ትግራይ ተን ውድባት ኣብ ቅድሚት መፅየን ክሳተፋ ከም ዘለወን ግቡእ ስለ ዝኾነ ማለት እዩ። ሓደ እዚ ክብል ይደሊ። ካሊእ ኣብ ዲሞክራሲ ጉዳይ ዝቐርብ ዘረባ ኣሎ፣ ብጣዕሚ ዝገርም ማለት እዩ። ዲሞክራስን መንግስቲ ምትዕራይ፣ ምምሕዳር ምትዕራይ እዋናዊ ኣይኮነን ዝብል ዘረባ ኣሎ። በማእት ኣሽሓት መንእሰይ ትግራይ ንትግራይ ዝተዋግአ ንታሪክ ኣይኮነን። ዝውንና ትግራይ ንክፈጥር እዩ። ተሓጒሱ ዝነበረላ ትግራይ ንክፈጥር እዩ። መሰሉ ንኸረጋግፅ እዩ። መሰል ኣዲኡ ንኸረጋግፅ እዩ። ኣብ ኩሎም ጉዳያት ኣሚኑ ንክሳተፍ እዩ። ሑመራ ክነምልስ ንገብሮ ቃልሲ ህዝቢ ምርድዳእ የድልዮ እዩ። ዝኾኑ ውልቀ ሰባት ኣይኮኑን ክእዝዝዎ ዘለዎም ንዚ ጅግና ህዝቢ እዚ። ንዚ ዘድሕነና መንእሰይ ብህይወት ንዛረብ ዘለና ዲሞክራሲ እዋናዊ ሕቶኻ ኣይኮነን ክበሃል የብሉን። ቅድመ ኩነት እዩ ዲሞክራሲ። ንኹሎም ተባራዕቲ ሕቶታት ትግራይ፣ ንቶም እዋናዊ ሕቶታት እውን ብጀካ ዘተ፣ ብጀካ ምርድዳእ ትግራዋይ ፈለኽ ክተብሎ ኣይትኽእልን። እንተኣሚኑ ናብ ሓዊ ይኣቱ፣ ተዘይኣሚኑ ዘወር በል እዩ ዝብል። ስለዚ ናይ ዲሞክራሲ እሹ ቁልፊ እዋናዊ ሕቶ ምዃኑ ክንረዳድኦ ኣለና ተጋሩ። ናይ ዲሞክራሲ መረጋገፂ ሓደ ዓብዪ መንገዲ ድማ ሲቪል ሶሳይቲ እዩ። ህዝቢ ክተለዓዕል እንተኾይንካ፣ ናይ ብሓቂ በዓል ቤት ናይ ዓዱ ክትገብሮ እንተኾይንካ፣ በተን ሲቪል ሶሳይቲ ኣቢልካ ምንቅስቓስ ናይ ግድን እዩ። ብዝገበርናዮ ኣሰስመንት እውን እዘን ማሕበራት እዚአን ብዙሓት እየን። ዝገብርኦ ቃልሲ ኣሎ። ብመሰረቱ ግን ክፃወትኦ ዝግባእ ግደ ኣይፃወታን ዘለዋ። ምስአን ክንዛተ ኣለና ተባሂሉ ዝተመረፀ ርእሲ እዩ። ብጣዕሚ እዋናዊ ርእሲ እዩ ዝብል ርእይቶ ኣለኒ። የቐንየለይ። ክጅመር ከሎ ያው ካብ ህወሓት ሓደ ብጻይ መጺኡ ሓሳቡ ገሊጹ ኣሎ። እንኳዕ ደሓን መጻኻ እየ ዝብል። እንኳዕ ደሓን መጻኹም። ሕዚ ይጅመር እዩ ዘሎ። ንቐጻላይ ብዙሕ እንታይ ሽሞ ኣለና። እቱ ዝርዝር ነገር ወልደስላሴ ገሊጽዎ ኣሎ። ደሓር ቀስ ኢልካ ምዝርራብ እውን ይከኣል እዩ። ዝኾነ ኮይኑ ግን እቲ ፕሮግራም ይጅመር ስለ ዘሎ ንቕድሚት እናቐጸለ ስለ ዝኸይድ ምምጻእ ጽቡቕ እዩ፣ እንኳዕ መጻኹም እየ ዝብል። ኣብቶም መቕረብቲ ዝቐረበ ርእይቶ ከምቶም እቶም መቕረብቲ ባዕሎም ዝገለጽዎ፣ ናይቶም መቕረብቲ ሰብነት እውን ምጥርጣር ኮይኑ እዩ ተሰሚዕኒ። ትኽክል ኣይኮነን እየ ኢለ ዝኣምን። ኣብኡ ጥራሕ ግን ደው ክብል ኣይደልን። እቱ ሓደ ክፋል ናይ ህወሓት፣ እቲ ሕዚ ገብረስላሴ ወኪልዎ ዝመፀ ናይ ህወሓት ኣጀንዳ ኣለና፣ ሰባት ኣለዉ፣ ክነቕርብ ንደሊ ኢና እንተኢሎም ብታሕጓስ ኢና ንቕበሎም። ሶ ይዕድም እውን እየ ዘለኹ። እንኳዕ ደሓን መጻኹም ዘይኮነስ ተሳትፎ ንክዓቢ እውን ይዕድም እየ ዘለኹ። እግረ መንገዱ ከም ቋሚ ኣሰራርሓ ነቶም ኦርጋናይዝ ዝገብሩ ዘለዉ ኣብቲ ስራሕ ብቐጥታ ዘለዉ ብጾት ዘለዓልኩሎም ነገር እንታይ እዩ? ኣብቲ ናይቲ ፕሮግራም ኣካይዳ፣ ኣብ ኣጀንዳ ኣመራርጻ፣ ኣብ ሰባት ኣቀራርባ፣ ኣብዚ መድረኽ ዘይኮነስ ካብዚ መድረኽ ወጻኢ ብኢሜይል ይኹን ብደብዳቤ ከቕርብ ዝደሊ ሰብ ብታሕጓስ ኢና ንቕበሎ። ንሱ መሰረት እናገበርና ክነመዓራሪ ኢና። እቲ ዋና ድሌት ኣብ ትግራይ ሪፕረዘንትድ ከይኮነ፣ ከይተሰምዐ ዝተርፍ ሓሳብ ከይህሉ እሞ፣ ኣብ ሰኣን ሰማዒ ጠቓሚ ሓሳባት ከይተርፉና፣ ገለገሊኦም እውን ተረጊፆም፣ መሰሎም ተነጊፎም ከይተርፉ እዩ ድሌትና። እዙይ ንዝኾነ ፖለቲካዊ ሓይሊ ዝምልከት እዩ። ሓደ ክብሎ ዝደሊ እዚ እዩ። ካሊእ ዓንተዎ እተልዓለ ነገር ነይሩ። እዚ ዲሞክራሲ ገለመለ ዝብል ሲ ገለገሊኡ ኣርኪብኩም ዲኹም? ቅድመ እዚ እውን ኣልዒለዮ ነይረ፣ ግን ደጊመ ከልዕሎ፣ ያው ይለዓል ስለ ዘሎ። ምኽንያቱ ገሊኡ ብጉርሒ እዩ ዘልዕሎ፣ ገሊኡ ድማ ብገርሂ እዩ ዘልዕሎ። እቲ ብጉርሒ ዘልዕሎ ኣጀንዳ ክቕይር ስለ ዝደሊ እዩ። እቲ ሕዚ ዝለዓል ዘሎ ናይ ፖለቲካ ኣተሓሳስባ ኣብ ትግራይ እናማዕበለ ሰብ እናኣከበ ምኻድ፣ እቲ ሞኖፖል ናይ ሓሳብ ምምንጫውን ምስርጫውን ናይቶም ብናይ ጸጋም ኣተሓሳስባ ዝፍጠሩ ፓርትታት ዝጥቀምሉ ሓደ መሳርሒ ናይ ሓሳብ ምምንጫውን ምስርጫውን ብሞኖፖል ምሓዝ ስለ ዝኾነ፣ እዚ እናቐልዐ ጥርሖም ስለ ዘትርፎም፣ እዚ ክመጽእ ዘይደልዩ ሰባት እዮም ብጉርሒ ዘልዕልዎ፣ ኣጀንዳ ክቕየር ስለ ዝደልዩ። እዚ ኣጀንዳ ዘይተልዕሉና በይዛኹም ዝብሉ። ገለ ገሊኡ ድማ ናይ እማ እናመሰሎ፣ ብሓቂ እናመሰሎ ያው ይስዕብ ማለት እዩ፣ ይኽተል። ኣብዚ ገልጾ ዝደሊ ነገር እንታይ እዩ? ሕዚ እንኳን ዶ ካሊእ ይትረፍ፣ እቱ ን50 ዓመት ዝጸንሐ TPLF እኳስ ኣብ ክልተ ተኸፊሉ ኣሎ። ሓድነት ህዝቢ ትግራይ የለን። ብዝኾነ ይኹን ተኣምር ብምምሕዳራዊ መንገዲ ይኹን ብሓይሊ ክመጽእ ዝኽእል ሓድነት የለን። ሓድነት ንምምጻእ ኣብ ትግራይ እቲ ዋና መሳርሒ ምድምማጽ እዩ፣ ምስምማዕ እዩ። እንታይ እዮም እቶም ኣጀንዳና? ከመይ ጌርና ኢና ናብ ሓደ ንመጽእ ኢልካ ምድምማጽ ጥራሕ እዩ። ካሊእ መማረጺ የለን። ካሊእ መማረጺ ናብ ጥፋት እዩ ዝወስድ። ስለዚ እዚ መድረኻት እዚ ናብ ሓደ ንምምጻእ፣ ጉልበት ንምጥንኻር እዩ ዝጠቕመና። ሓደ ኣብዚ ቀረባ ግዜስ ሓደ ፋሪ ዘካርያስ ዝበሃል ጸሓፋይ ዝጸሓፎ መጽሓፍ የንብብ ነይረ፣ ኤጅ ኦፍ ሬቮሉሽንስ ወይ ገለ ዝብል። እቲ ናይ መጀመርያ ናይ ዲሞክራሲ ጉዳይ መበል 17 ክፍለ ዘመን ከባቢ ኣብ ዳች ተፈጢሩ እዩ ዝብሎ። ተፈጠረሉ ሓደ መንገዲ፣ እቶ ኣምባሳደር እውን ቅድሚ ሕዚ መፂኦም ይገልፀልና ነይሩ። ኣብ ዓዶም ብማይ ስለ እተኸበቡ ፀገም የጋጥሞም ነይሩ። ንኡ ንምፍታሕ ምምኽኻር የድልዮም ነይሩ። እዚ መሰረት ገይሮም ካልኦት ፖለቲካዊ ፀገማቶም እውን ሓዊሶም ተመኻኺሮም ንመፍትሒ ተጠቒሞምሉ። ክዛረቦ ዝደሊ ዘለኹ ነገር እንታይ እዩ? ዲሞክራሲ መሳርሒ እዩ። ኢናብሊንግ ኢንቫይሮንመንት እዩ ዝፈጥር። ስራሕ ክትሰርሐሉ ትኽእል ኢንቫይሮንመንት እዩ ዝፈጥር። ወልቃይትን ጸገዴን ክነምልስ እንተኾይንና ሓደ ክንኮን ኣለና። ሓደ ክንኮን ተኸፋፊልና ኢና ዘለና። ሓሳብና ሓደ ክኾን ኣለዎ። እዚ ይጽንሐልና፣ እዚ ንቐድም ክንብል ክንክእል ኣለና። እዚ ጉዳይ እዚ ክውስን ፍሉይ መለኮታዊ ስልጣን ተዋህቦ ሓይሊ የለን። ቅድሚ ሕዚ ዝኾነ ይኹን መንገዲ እንተነይሩ እውን ሕዚ እናጠፍአ ከይዱ እዩ። ጸገምና ክንፈትሕ፣ ፕሪቶርያ ኣብ ተግባር ክንውዕል ሓደ ክንኮን ኣለና። እዚ ንቐድም ክንብል ኣለና። እዚ ንኽነቐድም ክንሰማማዕ ኣለና። ይህን ምሂን ክንበሃል ኣለና። ንኣይ ካሊእ ቃል ስለ ዘይረኽበሉ ዲሞክራሲ እየ ዝብሎ። እቲ ዋና ጉዳይ ግን ምድምማጽ፣ ሓደ ምዃን፣ ሓሳብና ምእካብ፣ ፕራዮሪቲና ምንጻር፣ ኣብቶም ፕራዮሪቲና ምዕሳል፣ ንበዝሕ ዝደገፍናዮ ኣብኡ ምዕሳል። እቶም ውሑዳት ድማ ይጽንሐልኩም ክበሃሉ ምግባር። እዚ እዩ፣ እዚ መስርሕ እዚ እዩ። ናይ ፖለቲካዊ ምሕደራና ብምምዕራይ ኣቢልና ኢና ኣይተሰማዕኩን ኣይተወከልኩን ዝብል ክውከል ክስማዕ፣ ሓሳብና ክንጥርንፍ፣ ደገ ዘለና ይኹን ኣብ ዓዲ ውሽጢ ዘለና ሓደ ክንኮን ዘኽእለና። እዚ ተፈናቐልቲ ንምምላስ ተወሳኺ ዓቕሚ ይፈጥር፣ ሓይሊ ይህብ። ምስ ፈተውትና ዝበለጸ ክንፋቶ፣ ምስ ንኣና ዘይደልዩ ሰባት ድማ ክልተ ሰለስተ ግዜ ክሓስቡ፣ ሓቢሮም ኣለዉ ክብሉና ዘግብር እምበር ምስኡ ዝጻረር ኣይኮነን። ኣጀንዳ ዝቕይር መቐየሪ ነጥቢ ክኾን ዘለዎ ነገር ኣይኮነን። ዓቕምና ክንእክብ ዘግብር መስርሕ እዩ። እዚ እዩ እቲ ሓደ ብግልፂ ከቕምጦ ዝደሊ ነገር። ኣብዚ ዝተልዓሉ ብዙሓት ነገራት ኣለዉ። ንሳቶም እንታይ ሽም ከብሎም፣ በዓል ይርጋ ዘልዓልዎም ሓሳባት ነይሮም። እቲ ናይ ዲሞክራታይዜሽን ካቢኔት ዝበሃል ሲ ዕላምኡ እንታይ እዩ? እንታይ እዩ ደልዩ ናብዚ ዘምፀና ዘሎ? እንታይ ይዛረበና ዘሎ? ዘዛርበና ዘሎ፣ እሱ ዝደልዮ ነገር ዘይገልጸልና ዝብል ኣቕሪቦም ነይሮም። ምናልባት ቅድሚ እዚ መጀመርያ ክኽፈት ከሎ እዚ ጉዳይ እዚ ኣቕሪብና ነይርና፣ ዘይሰምዕዎ ክኾኑ ይኽእሉ እዮም። መጀመርያ ክቐርብ ከሎ እዚ ፕሮግራም እዚ፣ ካብቶም ናይቲ ግዜያዊ መንግስቲ ሓደ ዕማም መረፃ ኣካይድካ ንህዝቢ ተመረፀ መንግስቲ ስልጣን ምርካብ እዩ። እዚ መረፃ ኣካይድካ ንህዝቢ ተመረፀ ስልጣን ምርካብ ብኻሊእ መንገዲ ክግበር ኣይኽእልን። ክንዲ ዝተኻእለ፣ እቲ ናትና ኩነታት ክንዲ ዝፈቐዶ፣ ናትና ኩነታት ክንዲ ዝፈቐዶ፣ ናትና ኩነታት ሊሚቴሽንስ ከም ዘለዎ ብደንቢ ይርዳእ እዩ። ግን ናትና ኩነታት ክንዲ ዝፈቐዶ ዝፈለጠ ሕብረተሰብ፣ እንታይ ይገብር ከም ዘለዎ ተረድአ ሕብረተሰብ ኣዳሊኻ ንምጽናሕ እዩ። እቲ መረፃ መኣስ ይካየድ፣ ኣነ ይውስኖን ኣይፈለጥኩን። 6 ወርሒ ክኾን ይኽእል፣ ዓመት ክኾን ይኽእል፣ 2 ዓመት ክኾን ይኽእል፣ ኣይፈልጥን። በይንትና ንውስኖ ኣይኮነን። ግን ኣብታ ዘላትና ግዜ ኣብ ክልተ ከፊልና ከምዚኦም ዝመሰሉ መሰረታዊ ዝኾኑ ሕቶታት፣ ብተወሳኺ ድማ ናብ መረፃ ክንቀርብ ከለና ናይ ፖሊሲ ሕቶታት ብፓርትታት እናቐረቡ ንህዝቢ ክፍለጡ እሞ እቲ ህዝቢ ካብ ኢንፎርምድ ኮይኑ ዝሓሸ መረፃ ከካይድ ምእንታን ፕሪፔር ንግበር ኢልና ኢና ንኸድ ዘለና። ብሓደ ክሊር ፖለቲካል ካላንደር እዩ ዝኸይድ ዘሎ። እግረ መንገዱ ግን ብዙሓት ጥቕምታት ኣለዎ። እግረ መንገዱ ዓበይቲ ፖለቲካ ሕቶታት እናተልዓሉ እናተማየጥና ናይ ትግራይ ፖለቲካ ንቕድሚት ስልጡን ክኸውን፣ ተመሓየሸ ክኸውን ኣስተዋፅኦ ይገብር እዩ። ዋና ዕላምኡ፣ ናይ መጀመርያ ዕላምኡ እሱ ኣይኮነን። ናይ መጀመርያ ዕላምኡ ንቐፃላይ ጥጡሕ መረፃ፣ ጥጡሕ ባይታ ምፍጣር እዩ። ካልኦት ከምኡ ዝመሰሉ ዕላማታት ኣለዎ። ኣብቲ መጀመርያ ገሊፀዮ ነይረ። ኣጋጣሚ ስኢኖም ዘይተፈለጡ መናእሰይ ናይ ትግራይ መራሕቲ ክረኣዩ እውን ይደሊ ኣነ። ከምቲ ሓወይ ናይ ሳልሳይ ወያነ ገጽኩም ክሪአኩም ኣይንደልን ዝብለና ዘሎ፣ ቀልጢፍና ገጽና ክንክውል ምእንታን መራሕቲ ክኾኑ ዝኽእሉ ሰባት ክፍጠሩ ካብ ልቢ ኣሚነሉ እየ ዝሰርሕ ዘሎ። ዝሓለፈ ዝሰራሕዎ ስራሕ ኣሎ። ኣብ ዝሓለፈ ዝሰራሕዎ ስራሕ ኣይጣዓስን። ዝገበርክዎ ነገር የለን። ንሕልና እየ ተጋዲለ። ሕዚ ድማ ኩነታት ብዝፈቐደለይ ንቐጻላይ ናይ ትግራይ መራሕቲ ክኾኑ ዝኽእሉ ወለዶ ኣብ ገዛ ተሓቢኦም ኣነ እየ ዝፈልጠልካ ዝብሉ ዘይኮነስ፣ ፀሓይ እናወቕዖም፣ እናሓመዩ እናሕሸኽሸኹ ዘይኮነስ፣ ፀሓይ እናወቕዖም ሓሳቦም እናቕረቡ፣ ሰብ እናፈለጦም ናይ ቀጻላይ ናይ ትግራይ መራሕቲ ብምምሕዳራዊ መንገዲ ዝምረፁ ዘይኮነ፣ ብገፊሕ መድረኽ ተኸፊቱሎም እናተርኣዩ ክኸዱ፣ ሓሳቦም እናገለፁ ክኸዱ፣ ሰብ እናፈለጦም ክኸይድ፣ ንሳቶም እውን ኩነታት እናፈለጡ ክኸዱ ዝኽእሉ ኩነታት እውን ክፈጥር ይኽእል እዩ ኢለ ይሓስብ ኣነ። ስለዚ ነዚ ይጠቅም እዩ ይብል። ከምኦም ዝወሰኑ ብዙሓት ጥቕምታት ኣለዉ። ቀዳማይ ዕላምኡ ግን ንቐጻላይ መረፃ ጥጡሕ ባይታ ምፍጣር እዩ። እዚ ናይቲ ግዜያዊ መንግስቲ ማንዴት እዩ። እዚ ስራሕ እዚ ጀሚርናዮ ኣለና፣ ሕዚ ዘቋርፅ እውን ኣይኮነን፣ ክቕፅል እዩ። ራብዓይ ፕሮግራም ነካይድ ኣለና፣ ክቕፅሉ እዮም ብዙሓት ፕሮግራማት። ኣብቶም ፕሮግራማት ሓሳብ እንተልዩኩም ሓሳብ ሃብዎም እቶም ዘዳልዉ ዘለዉ። እዚኣ ግበሩ፣ ኣጀንዳ እዚኣ ግበሩ፣ ሰባት ከምዚኣ ኣቕርቡ፣ ከምዚ ጌርኩም ኣካይድዎ ገለ በሉ። ኣጀንዳ ኣለና ትብሉ እንተኾንኩም እውን ፖለቲካዊ ፓርትታት ኣብቲ ቀጻላይ ናይ ፖሊሲ ምይይጥ ኣብ ዝግበረሉ እዋን እንኳን ዶ ህወሓት እቶም ካልኦት ፖለቲካዊ ፓርትታት እውን እስኪ ፖሊሲኹም ንገሩና፣ እንታይ ኢኹም ክትገብሩ ዘለኹም ክንብሎም ኢና ንደሊ። ፈቓደኛታት እንተኾይኖም ኣብዚ ቴማቲክ ኢሹ እውን ሓሳብ ወዲቦም ብዛዕባ እዚ ክንማየጥ ንደሊ ኢና ክብሉ ሰባት ከቕርቡ ይዕድሞም ኣለኹ። ብሕሽኹሽኹ ኣይኮን ንዛረብ ዘለኹ። ስለዚ እዚኣ ክብል ይደሊ። ኣብቲ ካሊእ እዚ ናይ ተልዓሉ ሓደ ሓደ ጉዳያት ኣለዉ፣ ንሳቶም ተልዓልኩም ክኸይድ። ሲቪል ሶሳይቲ፣ ናይ ሲቪል ሶሳይቲ ሕብረተሰብ ጥቕልል ኣቢልካ ክረኣይ ከሎ እቶም ዘቕረቡ ኣቕሪቦም እዮም። ሓደ ኣብ ጽቡቕ ጋቨርናንስ ዓብዪ ስራሕ ክሰርሑ እዮም። እዚ ባዕሉ ብዙሕ እዩ። ናይ መሰሎም ንክሕለው፣ ጥቕሞም ንክሕለወሎም ገለ መለው። ካልኣይ ናይ መሰላቶም፣ ናይ ኣባላቶም መሰል ክሕሎ ይቃለሱ እዮም። ሳልሳይ መንግስቲ ዘይምልኦ ጋፕስ ይሽፍኑ እዮም። ከምቲ ዓንተዎ ዝግለጽ ዝነበረ መሰረተ ዝገልጽ ነይራ፣ ኣብ ደቂ ኣንስትዮ ከምዚ ንገብር ኣለና ኢላ። ብተወሰነ ደረጃ ይፈልጥ እየ፣ ጽቡቕ ስራሕ ትሰርሕ እያ። መንግስቲ ዘይሽፍኖ ጋፕ ይሽፍኑ እዮም። ማምስ ፎር ማምስ ከምኡ ይገብሩ ኣለዉ። ካልኦት ኣነ ሕዚ ክጠቕሶም ዘይከኣልኩ ብዙሓት፣ እዚ ኩሉ ስርሖም እዩ። ናይ ሎሚ ኣጀንዳ ተላዒሉ ዘሎ ግን ምስቲ ጉዳይና ተተሓዘ ስለ ዝኾነ ኣብ ፖለቲካዊ ምሕደራን ኣብ ዲሞክራታይዜሽንን ሲቪል ሶሳይቲ እንታይ እዩ ተረኦም ዝብል እዩ። መንግስቲ ንኩሉ ሕብረተሰብ ክበፅሕ ይኽእል። ፖለቲካዊ ፓርትታት ንኩሉ ሕብረተሰብ ክበፅሓ ይኽእላ። እቲ ሕብረተሰብ ግን በብዝመሰሎ እናተወደበ፣ በብዝመሰሎ ተወዲቡ፣ ብሓደ ወገን ናይ ኣባላቱ ጥቕሚ፣ ናይ ኣባላቱ መሰል የኽብር፣ ብኻሊእ ወገን እቲ ፖለቲካዊ ምሕደራ ድማ ንኽዕሪ፣ ምስ ኣባላቱ ተማኺሩ ሓሳባት ሒዙ ይመፅእ ማለት እዩ። ኣብዚ ዘልዓልኩሉ ዋና ምኽንያት ኣብ ብዙሓት ተላዓለ ሓደ ሕቶ ነይሩ። እተን፣ እንታይ ሽሙስ፣ እተን ሲቪል ሶሳይቲስ ሓደ ዲሞክራሲ ኣብ ዘይብሉ፣ ካልኣይ ባዕለን ዲሞክራቲክ ኣብ ዘይኮና፣ ከመይ ጌርካ እዩ ብዛዕባ ዲሞክራሲያዊ ምሕደራ ዝዝረብ ዝበሃል ነገር ይለዓል ኣሎ። እዚ ብሓባር፣ ኣሰፋ ገሊፅዎ ነይሩ ብደንቢ። እታ እንቁላሊት እያ ትቕደም፣ እታ ደርሆ ዝብል እዩ። ዘለናሉ ሕብረተሰብ ንፈልጦ እዩ። እቶም ሲቪል ሶሳይቲ ካብ ካሊእ ኣይመፁን፣ ካብ ማርስ ኣይመፁን፣ ካብ ትግራይ እዮም ተፈጢሮም። እቲ ኣብ ትግራይ ዘሎ ዘይዲሞክራቲክ ይኹን ዲሞክራቲክ ሕብረተሰብ ንኦም እውን ይምልከቶም እዩ። ስለዚ ንሳቶም እውን ኣብ ውሽጦም እውን እናተቓለሱ፣ ንደገ እውን እናተቓለሱ፣ እቲ ደገ እናተመሓየሸ እናፀለዎ፣ ንሳቶም እውን ነቲ ደገ፣ ነቲ ፖለቲካዊ ምሕደራ እናመሓየሹ ብሓባር ሒዞሞ እዮም ዝኸዱ። ከም፣ እንታይ ሽሙ፣ ከም ሓሳብ ግን ዓብዪ ተራ ኣለዎም። ካብቲ መንግስቲ ክበፅሖ ዝኽእል ንላዕሊ ብዙሕ ሕብረተሰብ ብ300 400 ሲቪል ማሕበረሰብ ወዲቦም ይረኽቡ እዮም። እዚኣቶም ኣንቀሳቒሶም ኣብ ናይ ሕብረተሰብ ለውጢ፣ ኢኮኖሚያዊ ለውጢ፣ ማሕበራዊ ለውጢ፣ ፖለቲካዊ ለውጢ ማንም ክትክኦ ዘይኽእል ተራ ኣለዎም ኢልና ኢና ንኣምን። ምስ ፀገማቶም፣ ፀገም ንኦም ኣይምልከትን ዝብል ሰብ የለን። ፀገም እውን ናይ ባዕሎም እናተቓለሱ፣ ንደገ እውን እናተቓለሱ፣ ብሓባር ኮይና እናተቓለስና ኢና ክንከዶ ዘለና። ኣብ ከምዚ ዝመሰለ ጉዳይ እቲ ዓብዪ ተራ ዘለዎ እቲ መንእሰይ እዩ። ኣንተ ወሰፋ ሓደ ሕቶ ሓቲቱ ነይሩ፣ ኣቕሚጡ ነይሩ ሓደ ሓሳብ። እዚ፣ ብዛዕባ ናይ ትግራይ ናይ ፖለቲካ ምሕደራ ዲሞክራታይዝ ምግባር፣ ብዛዕባ ቀጻላይ ምዕባለ ክሕሰብ ከሎ፣ መብዛሕትኡ ግዜ ናይቲ ቀጻላይ ወለዶ ጥጡሕ ባይታ ንፍጠር እዩ። ቀጻላይ ወለዶ ድማ፣ ሕዚ ዘሎ ወለዶ እውን ኣሎ፣ ነዚ ጉዳይ ዝምልከቶ ዝመጽእ እውን ኣሎ። እቲ ዋና በዓል ቤት ናይዚ ጉዳይ እዚ ክኸውን ዘሎ እቲ መንእሰይ ምሁር እዩ። እቲ መንእሰይ ምሁር እዩ። እቲ መንእሰይ ምሁር ግዜና ናይ ባዕልትና እዩ፣ ባዕልትና ብደንቢ ክነመዓራርዮ ኣለና ንኽብል፣ ነቶም ቅድም ኢልና ብዝመሰለና መንገዲ ዝሰራሕና ሰባት ክጸርፈና ግድን የብሉን። ምጽራፍ ኣየድልዮን። ይኣኽለኩም ምባል ይኣኽሎ እዩ። ዝገበርኩሞ ጌጋ ኣሎ፣ ዝገበርኩሞ ጽቡቕ ነገር ኣሎ፣ ይኣኽለኩም፣ ንሕና ባዕልትና ክንሕዞ ንኽእል ኢና ምባል ይኣኽሎ እዩ። ኣብዚ ንኽብል በብዝመሰሎ መንገዲ እናተወደበ፣ ሓሳቡ ብደንቢ እናጥረየ፣ ጽዕንቶ ክፈጥር ክኽእል ኣለዎ። ካብ ማንም ዝመጽእ ውህብቶ የለን። ካብ ማንም ዝመጽእ ውህብቶ የለን። እንተተኻኢሉ፣ ብዝሓጸረ ግዜ እቶም ገጽና ክትርእዩና ዘይትደልዩ ሰባት ኣግሊስኩም፣ ባዕልኹም ሒዝኩም ክትወስዶ እንተኽኢልኩም፣ ኣነ ታሕጓሰይ ኣይክእሎን። ስለዚ ኣብዚ ብዛዕባ ናይ ሲቪል ሶሳይቲ ሮል፣ ናይ ዲሞክራታይዜሽን ክነልዕል ከለና፣ ብዛዕባ ቀጻላይ ስርዓት ኢና ንዛረብ ዘለና። ብዛዕባ ዝመጽእ ስርዓት፣ ድሕሪ መረጻ ዝመጽእ ይኹን ድሕሪኡ ዝመጽእ ስርዓት። ኣብ መረጻ ንእሽተይ ነገር ኣስተኻኺልናስ፣ ከም ዘይምለስ ጌርና፣ እቲ ናይ ዲሞክራቲክ ትራጀክተሪ፣ እቲ ናይ ዲሞክራቲክ ቀጻላይ ኣንፈት ኣብ ድልዱል መሰረት ናይ ምቕማጥ ኢና ንዛረብ ዘለና። እዚ ብዝዓበየ ነቱ መንእሰይ ምሁር ዝምልከት ጉዳይ እዩ። እሱ እዩ ነዚ ጉዳይ እዚ ክመልሶ ዘለዎ፣ ክሰርሖ ዘለዎ ኢለ ዝኣምን። ካሊእ ናይ ግዜያዊ መንግስትስ ብሓቂ ድሌት፣ ጥርጥር ዘለዎ ዓይነት ሕቶ ተሓቲቱ። ማለት፣ ብሓቂ ድሌት ኣለዎ ድዩ ወይስ ዝኾነ ኤክሰርሳይዝ ዝገብር ዘሎ ዓይነት ዘለዎ ሕቶ ተሓቲቱ። ካብ ዘይምፍላጥ ክኾን ይኽእል፣ ካብ ምጥርጣር እውን ክኾን ይኽእል። ዝኾነ ይኹን የበግሶ። ማለት ብዙሕ ማተር ኣይገብርን እዚ። ድሌት ኣለና ኢልና ኢና ግን ጀሚርናዮ ዘለና። ድሌት ኣለና ኢልና ግዜ መዲብና፣ ባጀት መዲብና፣ ካብ ካሊእ ክንልምኖ ንኽእል ገንዘብ እውን ለሚንና፣ ነዚ ስራሕ እዚ ክነካይድ ኢና ንሰርሕ ዘለና። ናይዚ ጭቡጥ መርኣያ፣ እቲ ኣብ ትግራይ ሰላምን ዲሞክራስን ዝዓሰሎ ሕብረተሰብ ክንጅምር ምእንታን፣ ናይዚ መሰረት ክነቕምጥ ምእንታን፣ ፕሮጀክት ቀሪፅና፣ ምስ ክሕግዙና ዝኽእሉ ሰባት ተራኺብና፣ ተዘራሪብና፣ ኣብ ዘቕመጥናዮ ፕሮጀክት ሓደ ዋና ፒላር ሲቪል ሶሳይቲ እዩ። ኦፊስ ቆይሙ ኣሎ፣ ስራሕ ጀሚሩ ኣሎ፣ ሰባት ተቖፂሮም ኣለዉ፣ ይንቀሳቐሱ ኣለዉ። ካብዚኣቶም፣ ካብቶም ሰለስተ ናይ ዲሞክራሲ ዓምድታት ኢልና ዘቐመጥናዮም፣ እቲ ሓደ ሲቪል ሶሳይቲ እዩ። ንሲቪል ሶሳይቲ ምሕጋዝ፣ ካልኣይ ሚድያ እዩ፣ ሳልሳይ ናይ ፖለቲካ ፓርቲታት እየን። ገዛኢ ይኹን ተገዛኢ ይኹን፣ ዝኾነ ናይ ፖለቲካ ፓርቲታት ሓደ ናይ ዲሞክራሲያዊ ስርዓት ዓምዲ ኮይኖም ጠጠው ዘብልዎ እዚኣቶም እዮም ኢልና ኢና ኣይደንቲፋይ ጌርና። የለን፣ ተረፈኩም ኣሎ፣ እዚ ባመልእሉ ክትብሉና ትኽእሉ ኢኹም። ንግዜ ግን እቲ ፕሮጀክት በዚኣቶም እዩ ተጀሚሩ ዘሎ። እዚኣቶም ዓቕሞም ኣብ ምዕባይ፣ ጸገሞም ኣብ ምፍታሕ፣ ናይ ሓደ መረጻ ግዜ እውን ኣይኮነን። ካብኡ ንላዕሊ እውን ክቕጽል ዝኽእል ፕሮግራም ኢልና ኢና ንሓስብ። ንሕና ንሃሎ ይንሃሉ ብዘየግድስ። ስለዚ እዚ እንታይ ዓይነት ኮሚትመንት ከም ዘለዎ እቲ ግዜያዊ መንግስቲ ብፕሮጀክት ቀሪጹ፣ ባጀት መዲቡ፣ ባጀት ተተኣኻኺቡ፣ ሰብ ቆጺሩ፣ ኦፊስ ከፊቱ ንዑ ንስራሕ እዩ ዝብል ዘሎ ማለት እዩ። እቲ ሕዚ ንገብሮ ዘለና ስራሕ እውን እዚ ስራሕ ኢሎም ዝምዝግቡ ሰባት ኣለዉ። ካሊእ እውን ብናይ ባዕልትና ሕልኽልኽ፣ ብናይ ባዕልትና ጸገም ከይቆመ ተሪፉ እምበር፣ ፓርላማ ኢልና ክነቕምጦ ንኽእል፣ መሰረታዊ ፖለቲካዊ ውሳነታት ክውስን ዝኽእል ካውንስል ክነቑም ከለና፣ ካብ 105 ዘለዉ ኣባላት ሸውዓተ ድዮም ትሽዓተ ናይ ሲቪል ሶሳይቲ ኣባላት ይኹኑ ኢልና ኢና ወሲንና። ብካቢኔ ግዜያዊ ምምሕዳር ተወሰነ እዩ። ኣብቱ ኣብ ባዕልትና ዘሎ ሕልኽላኽ ብዘይምቋሙ ሓደ ጉዳይ እዩ። እቲ ውሳነ ግን ኣብ ዝቕጽል 105 ኣባላት ዘለዎ ካቢኔ፣ ቁጽሪ ሕዚ ብትኽክል ረሲዐዮ ክኾን ይኽእል እየ፣ ግን ካብ ሸውዓተ ዘይንእስ፣ ካብ ትሽዓተ ዘይበልጽ ናይ ሲቪል ሶሳይቲ ተወከልቲ ኣባላት ካውንስል ክኾኑ ኣለዎም ተባሂሉ ተወሲኑ። ኣነ እቲ ኮሚትመንት ዘርኢ እዩ ዝመስለኒ። ስለዚ ኣብቲ ዝለዓለ ውሳነ ዝውሰነሉ እዚ ከእቱ እዩ ዝግበር ዘሎ። እና ክሻብ ክንደይ ትጠራጠሩ ኢኹም፣ ክሻብ ኢኹም ትገብሩ ዘለኹም ዝብል እዚኣቶም መግለጺ እዮም። ናበይ ክወስደና ደልዩ? ናብ ምንታይ እሞ ትግራይ ነመዓራርያ እዩ። ካሊእ ዝኸደሉ መንገዲ የለን። ናይ ኣባላትኩም ጥቕሚ ክትሕልዉ ትንቀሳቐሱ ኣለኹም፣ ጽቡቕ እዩ፣ ንድግፎ። ኣብ ልዕሊኡ ድማ እንደገና ንኹላትና ሓደ ዝኾነ ናይ ትግራይ ሕብረተሰብ ዲሞክራቲክ ክኸውን፣ ፍትሒ ዘለዎ ክኸውን፣ ሰብኣዊ መሰል ዘኽብር ክኸውን፣ ንዜጋታቱ ምቹው ክኸውን፣ ንልምዓት ምቹው ባይታ ክፈጥር፣ ጸገማትና ናይ ግዝኣትና ዘይምምላስ ክኾን ይኽእል፣ ናይ ስደተኛታት ኣብ ጽላል ምቕማጦም ክኾን ይኽእል፣ ዘለውና ጸገማት ካብ ኲናት ናብ ሰላም ክንሸጋገር ዘጋጥሙና ዘለዉ ማልታይፋሴትድ ዝኾኑ ጸገማት ተኣኪብና ክንፈትሕ ዓቕሚ ዝፈጥረልና ነገር ኣብ ምግባር ክእክበና እዩ፣ ክሕግዘና እዩ ካብ ዝብል እዩ ዝብገስ። ናብዚ ንእቶ ኢና ንብል ዘለና። ዘይፍለጥ መንገዲ የለን። ተኣወጀ እዩ። እቲ ዕላማ ተኣወጀ እዩ። እዚ ስራሕ እዚ ንምጅማር ተባሂሉ ዝቖመ ኮንሰፕት ኖት ዶኪመንት ፓብሊክ እዩ። ማንም ሰብ ክወስዶ ይኽእል እዩ። ተጻሒፉ እተቐመጠ ስለ ዝኾነ። ስለዚ እዚ እየ ክብል ዝደሊ። ካሊእ ኣናእሽተይ ነገራት ክብል ዝደሊ፣ ርክብ ሲቪል ሶሳይቲ ሕብረተሰብን መንግስትን ናይ ፖለቲካ ፓርቲን ኣሎ። ናተይ ኣረዳድኣ ናይ ሲቪል ሕብረተሰብ ዋና ተጸዋዕነተን ናምበር ዋን ንኣባላተን ካልኣይ ንህዝበን እዩ፣ ንህዝቢ ትግራይ እዩ። ንዝኾነ ናይ ፖለቲካዊ ሓይሊ ወይ ንግዚኡ ኣብ ግዚኡ ኣብ ስልጣን ንዘሎ መንግስቲ ኣይኮነን ኢለ እየ ዝኣምን። እዚ ማለት ተዓንቶ ሰለሞን ዘልዕሎ ዝነበረ እቲ ግዜያዊ መንግስቲ ክድግፍ ኣይብለንን ማለት ኣይኮነን። ከከም ዝመሰለን ንህዝቢ ይጠቅም ኣሎ ኢለን ክሓስባ ከለዋ ይደግፎ። ንህዝቢ ዝጎድእ ነገር ይገብር ኣሎ ኢለን ክሓስባ ከለዋ ድማ ይቃወሞ። ዋና ናይ ሪፈረንስ ነጥበን ማሕበር መናእሰይ እንተኾይና እታ ሲቪል ሶሳይቲ ዋና ትሪኦ ንመናእሰይ፣ ናይ መናእሰይ ዕድል ምልምላም እንታይ ክሰርሕ ኢላ ክትሓስብ ዘለዋ። ባይቶና እንታይ በለኒ፣ ውድብ ናፃነት እንታይ በለኒ፣ TPLF እንታይ በለኒ ኢላ ኣይኮነትን ክትሓስብ ዘለዋ። ናይ ሓሳብ ስምምዕነት ኣይህሉን ማለት ኣይኮነን። እቶም ማሕበር መናእሰይ ብዛዕባ መናእሰይ ዝሓስብዎ ሓሳብን ውድብ ህወሓት ብዛዕባ መናእሰይ ዝሓስቡ ሓሳብን ክገጣጠም ይኽእል እዩ። ኣብ ዝገጣጠመሉ እዋን ይድግፍዎ። እቶም ማሕበር ሓረስቶት ብዛዕባ ሓረስቶት ዝሓስብዎ ሓሳብን እቲ ገዛኢ ፓርቲ ዝሓስቦ ሓሳብን ክሰማማዕ ይኽእል። እቲ ግዜያዊ መንግስቲ ዝሓሰቦ፣ እቲ ዝቆመ መንግስቲ እውን፣ ግዜያዊ ይኹን ዘይግዜያዊ፣ ዝቀውም መንግስቲ ዘልዕሎ ሓሳብ እውን ክሰማማዕ ይኽእል። ኣብ ዝሰማማዕ እዋን ይድግፍሉ፣ ከይተሰማምዐ ክተርፍ ከሎ ድማ ይቃወምዎ። ፖሊሲ ከቐይሩ፣ ዳይሬክሽን ከቐይሩ ይሰርሑ ማለት እዩ። እዚ እዩ እቲ ናይ ሪፈረንስ ነጥቦም፣ ናይ መበገሲኦም፣ ናይ መርኣይኦም መነፅር እቶም ኣባላቶምን እቲ ህዝብን እዩ ክኾን ዘሎ። እዚ ንምግባር ካብ ናይ ዝኾነ ፖለቲካዊ ፓርቲ ዳይሬክት ፅዕንቶ ነፃ ክኾን ኣለዎ። ከምዚ ነይሩ ቅድሚ ሕዚ ኣይኮንኩን ዝብል ዘለኹ። ናይ ሲቪል ሕብረተሰብ ካብ ዝኾነ ናይ ፖለቲካዊ ፓርቲ ቀጥተኛ ተፅዕኖ፣ በረኣያ፣ ብፕሮግራም፣ ብሓሳብ ምስማዕ ሓደ ጉዳይ እዩ። ቀጥተኛ ምምሕዳራዊ ዝኾነ ፅዕንቶ ምህላው ግን ካሊእ ጉዳይ እዩ። ካብዚ ነፃ ክኾና ክኽእል ኣለዎ። ካብ ዝኾነ ናይ ፖለቲካ ፓርቲ፣ ፎር ዛት ማተር ካብ መንግስቲ እውን። ናተይ ኣረኣእያ እዚ እዩ ተጣሽሙ። ሕዚ እንታይ ንግበር ክንብል ኣለና ኢሉ ዝተለዓለ ነገራት ኣሎ። ዘለውና ፀገማት ብዙሓት እዮም ኣብ ትግራይ። እዞም ፀገማት እዚኣቶም ድማ በብተናፀል ናብ የማን ፀጋም እናኸድና ክንፈትሖም ኣይንኽእልን። ኣብዚ ጉዳይ እዚ ፀገም ንምፍታሕ ዝንቀሳቐሱ ናይ ሲቪል ሕብረተሰብ ከም ዘሎ ይፈልጥ እየ። ኣነ ብቐጥታ ዝፈለጥክዎ ዝሰማዕክዎ ነገር የለን፣ ምሳይ ተተሓዘ ነገር የለን፣ መፂኡ ተነገረኒ ነገር የለን። ይንቀሳቐሱ ከም ዘለዉ ግን ይፈልጥ እየ። እንድሕር ቀኒዕዎም ፅቡቕ እዩ። ኣነ ምንም ተቃውሞ የብለይን። ናይ ሃይማኖት ይኹኑ ናይ ፖለቲካ ይኹኑ ኣብ ትግራይ ዘሎ ፀገም እዚ ኢሎም ተላዒሎም ንፍትሓዮ ኢሎም ናይ መፍትሒ ሓሳብ ሒዞም መፍትሒ ሒዞም ተተንቀሳቐሱ ካብቶም ሲቪል ሶሳይቲ ገበርዎም ዘለዎም ስራሕቲ ሓደ ስለ ዝኾነ ይንቀሳቐሱ ዝብል ታሽሙ እዩ ዘለኒ። ተቃውሞ የብለይን። ክሻብ ክንደይ መፍትሒ የምፅእ ኣብ ከይዲ ዝረአ ነገር እዩ ዝኾን። ኣቐዲመ ጃጅ ክገብር ኣይደልን። እዚ ይፈትሕ፣ እዚ ይፈትሕን ኢለ ናብ እንተኣሽሙ ክኣተ ኣይደልን። ኣብ መጨረሻ ነቲ ኣብ ትግራይ ዘሎ ናይ ብዙሓት ሓሳባት ኣልዒልኩም ኢኹም። ብዙሓት ከም ግብኣት ኮይኖም ክኣትዉ ዘለዎም ሓሳባት ኣልዒልኩም ኢኹም። ናይዚ ዋዕላ ዋና ዕላማ እውን ከምኡ ዝመሰለ ሓሳብ ምእካብ እዩ። ከምቲ ዓንትዎ ዝበልክዎ ነዚ ቃለ ጉባኤ እናሓዙ ዝምዝግቡ ሰባት ኣለዉ። እዞም ዝምልከቶም ኣካላት ዓቕምና ከም ዝፈቐደ ከም ግብኣት ክንጥቀመሎም ኢና ንሓስብ። ኣብዚ ተዛሪብና ስእልና ኣይኮንናን ገዲፍና ንኸይድ። ናይ ሚድያ ተዛሪብና፣ ናይ ግዜያዊ መንግስቲ ተዛሪብና፣ ራብዓይ ኣኼባ ንገብር ኣለና። ኩሎም እዞም ኣኼባታት እዚኣቶም ብቴሌቪዥን ሪኮርድድ ይኾኑ ኣለዉ ጥራሕ ዘይኮነስ እናፀሓፉ ዝሕዙ ሰባት እውን ኣለዉ። ስለዚ እቶም ግብኣት ዝወሰድኩሞም ምስቶም ዝምልከቶም ኣካላት ምስ ናይ ፍትሒ ቢሮ ግዛዕ ተታሒዙ ዝተለዓለ ነገር ነይሩ፣ ክነልዕሎም ኢና፣ ክንዘራረበሎም ኢና። ብኣቶም ወገን ዘልዕልዎ ነገር እንተልዩ ክንሰምዕ ኢና። ስለዚ እዚኦም እዮም እቶም ኣነ ዘለውኒ ሓሳባት። በጠቓላሊ ብናተይ ኣመዛዝና በቱ ዝድለ መንገዲ ይኸይድ ኣሎ ዝብል ኣረኣእያ ኣለኒ። ንቕድሚት እናጎልበተ ይኸይድ እዩ ኢልና ኢና ንሓስብ። ጀሚርናዮ ግን ኣብ ከይዲ ናትኩም ርእይቶ እናተሓወሶ ዘለኩም ሓሳብ እውን እናወሰኩምሉ፣ በዓል ዋና እየ ዝብል ሰብ እውን ዝበለፀ ኢንጌጅ እናኾነሉ እናፀበቆ ክኸይድ እዩ። ኣብ ናይ ትግራይ ፖለቲካ ሓሳብ እናተንሸራሸሩ ካብ ፀለመን ሓሜትን ዝወፀ ብግልፂ እዚ ዝሐሸና ንትግራይ እናበልና ኣብ ኣጀንዳ ኣብ ውልቀ ሰባት ዘይኮነስ ኣብ ኣጀንዳ እናተዘራረብና ንትግራይ ዝጠቅም ነገር ንምግባር ኣስተዋፅኦ ክገብር እዩ እዚ ፕሮግራም እዚ ዝብል እምነት ኣለኒ። የቐንየለይ። እሺ።